በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኢየሱስ ክርስቶስን ንሕናን ድኅሪ ጥምቀት ሽዑ ኢየሱስ ብዮሐንስ ክጥመቕ ካብ ገሊላ ናብ ዮርዳኖስ መጸ። ወንጌል ማቴዎስ 3:13 ኣብ ማእከል ዮርዳኖስ ጐይታናን ኣምላኽናን መድሐይናን ኢየሱስ ክርስቶስ ዝተጠመቖ ጥምቀት ኣርኣያና ጌርና ንሕና እውን በብዓመቱ በዓለ ጥምቀት ንኽብር ኢና። ኣምላኽ ሰብ ኮይኑ ናይ ወዲ ሰብ ጥምቀት ስለ ምጥማቑ ንዝክር። ናይ በደልና ደብዳቤ ዕዳ ኣብ ማይ ዮርዳኖስ ስለ ናይ ምቕዳዱ እንዳሓሰብና ንመስግን። ፍሉይ ዝኾነ ኣብ ዓመት ሓንሳብ ጥራይ ዝግበር መርሓ ግብሪ ምድላዋት ጌርና ሓድነት ዝረአየሉ፣ ብሓባር ዝዝመረሉ ጽላት ታቦት ካብ መንበሩ ተላዒሉ ክሳብ ምሕደሪኡ መንበሪ ታቦት ዝኸዱ ብዓብዪ ምድላዋት እንኽብረሉ፣ እንቋዕ ብጥዕና ብሰላም ኣብጽሓኩም ኣብጽሓና እንበሃለሉ ኣደናቒ ዝኾነ መዓልቲ ንሕልፎ። ተመስገን እዩ ዘብል እዙ። እስኪ ተመስገን በሉ ኲላትኩም ብሓባር። ነገር ግና ብዙሓት ካባና ካብ ጥሪ 12 ቃና ዘገሊላ ንድሓር ድማ ናብ ዝነበርናዮ ንምለስ። ኣብዚ የ ዝሓዝን ኣነ ደቀ ናብታ ናይ ጥፍኣት ዓለም ንክርስቶስ ናብ እትጸልኦ ዓለም ሓይሊ ዲያብሎስ ናይ ምግላጽ እንትቀላጠፈሉ ዓለም ንምለስ እሞ ብልምዲ እንነብሮም ግዜያትና ምንባር ንቕጽል። ደቀ ንምንታይ ግና እዚ? ምኽንያቱ ጐይታናን ኣምላኽናን መድሐይናን ኢየሱስ ክርስቶስ ከም ዝምሃረና ብሓቂ ብሓቂ ይብለካ ኣለኹ ካብ ማይን ካብ መንፈስን እንተዘይተወልደ ኣብ መንግሥቲ ኣምላኽ ክኣቱ ዝኽእል የልዎን። ወንጌል ዮሃንስ ምዕራፍ 3:5 እሞ ኣብ 40-80 መዓልትና ተጠሚቕና ብመንፈስ ቅዱስ ናይ ምውላድ ጊዜ ዕድመ ጀሚርና ወለተ ሚካኤል ወልደ ሚካኤል ሓይለ ኢየሱስ ወልደ ማርያም ክንፈ ገብርኤል ካልእን ዝብል መንፈሳዊ ናይ ክርስትናና ስም ወፂኢልና ሰማያዊ መንነት ካብ መንግሥተ ስላሴ ብነፃ ተቐቢልና ድሕርዚ እንዳዓበና ኣብ ዝኸድናሉ ኣብ ውሽጢ ህይወትናን ብሓደን ብኻልእን ምኽንያት መንፈሳዊ ትምህርትና ግዜ ክፋልና ህይወትና ስለ ዘይኮነ ብስጋ ጥራይ ዓቢና ናይ መንፈስ ዕድሜና ግና ካብ መሬት ኣይተላዓለን ዘሎ ኣይ ዓበናን ብመንፈስና። ካብዚ ብዝኸፍአ ድማ ዓቢና ኢልና በቲ ክፉእ ትምኒት ናይ ስጋና ጥራይ ስለ ንጓዓዝ እዩ ብልቢ ዝሕዝነኒ ዘሎ። ጐይታናን ኣምላኽናን መድሐይናን ኢየሱስ ክርስቶስ ግና ካብ ገሊላ ናብ ዮርዳኖስ መጺኡ ምስ ተጠምቀ ካብ 10 ጥሪ ክሳብ 12 ጥሪ መንፈሳውያን ኬና ድሕሪ እዚ ግና ፍጹም ስጋውያን ንኽንኸውን ኣይኮነን። ጐይታናን ኣምላኽናን መድሐይናን ኢየሱስ ክርስቶስ ድሕሪ ምጥማቑ 40 መዓልትን 40 ለይትን ናብ ዝጸመሉ ናብ ምድረ በዳ ደኣወፀ እምበር ስጋዊ ሓሳብ ናብ ዝረአየሉ ናይ ጥፍኣት ሰዓታት ናብ ዝበዝሓሉ ሓይሊ ሓጢኣት ናብ ዝሕይለሉ ክፍኣትን መርገምን ናብ ዝበዝሐ ዓለም ኣይወረደን። እወ ናብ ጓይላ፣ ናብ ቂም በቐል፣ ናብ ጽልኢ፣ ናብ ስኽራን፣ ናብ ባእሲ፣ ናብ ዓሌትነት ምፍልላይ፣ ናብ መናፍቕነት፣ ናብ ስራሕ ሰይጣን ኣይወረደን። እስከ ኸሓተኩም ፍቑራት ደቀ ንሕና ከም ክርስቲያን መጠን ንክርስቶስ እንመስሎ ክሳብታ ግዜ ጥምቀት ጥራይ ማለት ድዩ? ወይለይ እዚ ድማ ዝሓዝነና ኣነስ ዝሕዝነኒ ብልቢ ድማ ድሕሪ ጥምቀት ምብዓልና ክርስቶስ ብየማን ንሕና ድማ ብጸጋም ወሪድና ንፈላለ ምዃንና እዩ። በብዕለቱ ብምስጋድ በብመዓልቲ ብምጽላይ ቅዱስ ቁርባን ኣብ ግዜና ብምቕባል ኩለንትናዊ ክርስትናና ኣብ ድድ ደቂቓ ንምንባር ብምግዳል ደገፍ ድሕሪ ዮርዳኖስ ናብ ምድረ በዳ ንመንፈሳዊ ተጋድሎ ዝወፀ ጐይታናን ኣምላኽናን መድሐይናን ኢየሱስ ክርስቶስ ደድ ድሕሪኡ ስለ ዘይንኽተል ብቕድሜና እንዳቐደመ መንገድና ዝውስኖ ኩነታት ስራሕና እዩ። ናይ ትምህርትና ኣካይዳና እዩ። ናይ ገዛና ወፃኢታት ምኽዋን እዩ። ናይ ምዝንጋዕ፣ ናይ ሌታዊ ትልሂትን ናይ ደርፊ እሞ ድማ እቲ መንግሥቲ ኣምላኽ ዘየውርሰና ግዜና ንዕኡ ንምፍዋ እዩ።
ስለ ዝኾነ ድማ ጎይታናን ኣምላኽናን መድሐይናን ኢየሱስ ክርስቶስ ካብ ጥምቀቱ ክወፅእ ከሎ ኣብ መንክቡ ዝዓረፈት ርግቢት መንፈስ ቅዱስ ብኣና እውን ብናይ ህፃንነትና ጥምቀት ገይራ ኣብ ውሽጢ ህይወትና ዓሪፋ ብኡ ጌይራ እትነብረሉ እትኽእል መንፈሳዊ ግዜና ኣጥፊእና በዓልና ሲኢልና ከም ዘባረርናያ ብዙሓት ክርስትያናት ገና የስተውዓልናን ዘለና። ካብ ገሊላ ናብ ዮርዳኖስ ዝመፀ ጎይታናን ኣምላኽናን መድሐይናን ኢየሱስ ክርስቶስ ናብ ገዳመ ቆሮንጦስ እንኽተለሉ ጉዕዞ ክርስትና እግዚኣብሔር ይሃበና ክንነብረሉ ድማ ይደግፈና። ነዛ ኣነባብራና ክርኢ ከሎ ሓቂ ባ እታ ኣረመናዊ ንክርስቶስ የፍቅሮ ንክርስትያናት ግና ኣጸልኦም ኣየፍቅሮምን ዝበለ ንክርስቶስ ንምሰሎ በጃኹም ዝሕጉስ ናብራ ምስ ክርስቶስ ደኣን ምንበር እምበር ዝሕዝን ናብራ ዓለም ኣይን እንበር ጽባሕ ዘይወፅእ ሓዘን ከይኮነና ጥምቀተ ክርስትና እግዚኣብሔር ብዝገበረልና ውዕለት ዕዳ ደብዳቤ ደንብ ዝደምሰሰልና ብልቢ ተሓጒስና ቅዱስ እሞ ቅዱሳን ኩኑ ንዝበለ እግዚኣብሔር ንዑ ንከተል ነቲ ርኩስ ዝኾነ ዲያብሎሳይ ንከተል። ኧረ በጃኹም ጥምቀት ንእግዚኣብሔር ኣምላኽ ብምስጋና ደኣ እምበር ብጓይላን ዳንኪራን ክንሕልፎ ኸ መን ይምሂርና? ኧረ ገሌኻትኩም ትሕዙኑ ሲ ናይ ሓጐስ ትብሉና? ደርፊ ናይ ሓጐስ ኣይኮነን ናይ ሰይጣን እዩ። ሰይጣን ልብኹም ገዚኡ ይመርሓኩም ከም ዘሎ ተመልከቱ። ሃርያ ቅዱስ ጳውሎስ ኣብ ገላትያ ክዛረብ እንከሎ ግብረ ስጋ ካብቲ መንግስቲ ኣምላኽ ክእቱ ዘይክእል ሓደ ጓይላ እዩ። ጓይላ ድማ ደርፊ እዩ። ስለዚ ነቲ ካብ ምድረ ቅዱስ ንደቂ ሴት ደቂ ቃየል ብደርፊ ምኽንያት ከም ዝወድቁ ዝገበሮም ንሕና ድማ ናብ ኢድ ዲያብሎስ ክንወድቕ ከይገብረና ሓደራ። ጥምቀት በዓል ናይ ክርስቶስ ብዝማሬ ብምስጋና ነብዕሎ። ዝተሓጐሰ እንተሎ ይዘምር ደኣ በለ እምበር ዝተሓጐሰ እንተሎ ጓይላ ተኺሉ ይሳዕሳዓ ይበለ። ስለዚ ንጥምቀተ ክርስትና በቲ ክርስቶስ ዝገበረልና ውዕለት ዘኪርና ንብምስጋና ደኣ እምበር ንዲያብሎስ ብዝሕጉስ መስዋዕት ናይ ሰይጣን ብዝኾነ ብደርፍን ብጓይላን ከይንሕልፎ ሓደራ ደቀይ። እግዚኣብሔር ጉዕዞ ህይወትኩም ይባርኽ፣ ናይ ቅድስና ህይወት ይሃብኩም። ርሑስ በዓል ብርሃነ ጥምቀት ንመላእ ህዝበ ክርስቲያን ይኹነልና። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።